ኣብ ደው ታይላንድን ኮሎምቢያን ዝነብሩ ኣሽሓት ሰባት ብሰንከም መንጎ ክልቲአን ሃገራት ዝተወልዐ ሓድሽ ግጭት ተመዛዊሎም ብሰንኪ ዘን ክልቲአን ሃገራት ዝተዋጣጠሉ ደው ዝተወልዐ ግጭት 7 ሰላማውያን ሰባት ከም ዝተቆተሉን ካልኦት 10 ድማ ከም ዝቆሰሉን ተገሊጹ እቲ ግጭት ዳግም ብምጅማር ዝከሳሳ ዘለዋ ክልቲአን ሃገራት ኣብ ዝሓለፈ ሓምለ ጀሚረን ክዋጣጣ ጸንሓ ኮይነን ቅድሚ እቲ ብሰኒ ዳግም ዝጀመረ ግጭት ቀዳማይ ሚኒስተር ማሌዥያ አንዋር አብርሃም ኣብ ዝገብሮ ጻዕሪ ኣብ ሓምለ ስምምዕ ሰላም ፈሪመን ነይረን እዚ ስምምዕ ዝጥቅምቲ ኣብዛ ዓመት ፕሬዚደንት ዶናልድ ትራምፕ ዝተረኸበሉ ስምምዕ ተፈጺሙ ነይሩ ሰራዊት ታይላንድ ብሰኒ ኮሎምቢያ ኣብ ልዕሊ ፕሮጀክት ምህንድስና ዘውሕሱ ወታደራት ታይላንድ ዘካየደቱ መጥቃዕቲ ምላሽ ንምሃብ መጥቃዕቲ ኣየር ከም ጀመረ ድማ ገሊጹ ቀዳማይ ሚኒስተር ታይላንድ ኣብ ዝሃቦ መግለጺ ልዕላውነት ታይላንድ ንምዕቃብ ኣድላይ መንገድታት ክጥቀም ይኽእል እንከሎ ቀዳማይ ሚኒስተር ኮሎምቢያ ኑር ሂንሲን ወረርቲ ሓይልታት ሕነ ክፈድዩ ከም ዝተኸተኽዎም ድማ ተዛሪቡ ዋላ እኳ ጻዕርታት ሰላም እንተተኻየደ ኣብ መንጎ ክልቲአን ሃገራት ልዑል ደረጃ ዘይምትእማን ከም ዘሎን ታሪኻዊ ፍልልያት ከም ዘይተፈትሐን ድማ ጸብጻባት የመላኽቱ ወሃው ቃል ሚኒስትር ምክልኻል ታይላንድ ወታደራዊ ስጉምታት ተሃገር ህግራዊ ሰብኣዊ ሕጊ ዘኽትል ምዃኑ ከምኡውን ንድሕነት ሰላማውያን ሰባት ቀዳምነት ከም ዝሃበ ገሊጹ ቀዳማይ ሚኒስተር ማሌዥያ ግን ልጓም ክግበር ጸዊዑ ፕሬዚደንት ዶናልድ ትራምፕ ብወገኑ ክልቲአን ሃገራት እቲ ሓምለ ዝተፈጸመ ስምምዕ ተኹስ ብምባል ምሉእ ብምሉእ ክድግፍ ድማ ጸዊዑ ሪያል ኣድሚር ሰሉስ ንጉሆ ዝሃቦ ጋዜጣዊ መግለጺ ተርሒታት ታይላንድ ወታደራዊ ዕላማታት ጥራይ ዘተኮረ ወታደራዊ ዓቕሚ ኮሎምቢያ ንምንካይ ዝዓለመ እዩ ክብል ገሊጹ ኣጽዋር ኮሎምቢያ ግን ናብ ንጹሃት ሰላማውያን ሰባት ህዝባዊ ቦታታት ሕክምናዊ ትካላት ዘቕንዐ ኮይኑ ይቕጽለለ ዝበለ ኮይኑ እዚ ድማ ብህዝቢ ህውከትን ስንባለን ንምፍጣር ዝዓለመ እዩ ክብል ከሲሱ ታይላንድ ሰላም እያ ትብህግ ክብል ዝገለጸ ኮይኑ ሰላም ግን ምስ ድሕነት ሰላምን ህዝብን ክመጽእ ኣለዎ ክብል ገሊጹ ጸላዊ ቀዳማይ ሚኒስተር ኮምቦዲያ ነበር ሁን ሰን ሓይልታት ኮምቦዲያ ትማሊ ለይትን ሎሚ ንጉሆን ኣብ ልዕሊ ታይላንድ ሕነ ከም ዝፈደዩ ብምግላጽ ነቲ ተኹስ ዶ ብምባል ንምኽባር ንልዕሊ 24 ሰዓታት ዓቕሊ ከም ዝገበሩ ድማ ገሊጹ ሓይልታትና ኩሉ ጸላእ ዘጥቅዕዎም ከባብታት ክቃለሱ ኣለዎም ክብል ሁንሰን ብፌስቡክ ድማ ወሲኹ ጽሒፉ ብመሰረት ጸብጻብ ሚኒስተር ምክልኻል ፎኖም ሓይልታት ታይላንድ ብሰሉስ ድሕሪ ፍርቂ ለይቲ ናብ ደዋት ግዛት ፓይንግታንግ ተኹስ ብምፍጻሞም ኣብ ጽርግያ ዝጓዓዝ ዝነበሩ ክልተ ሰላማውያን ሰባት ከም ዝሞቱ ድማ ተገሊጹ ክልቲኦም ወገናት ነቲ ግጭት ብምጅማር ንሕድሕዶም ክካሰሱ ከለዉ ታይላንድ ኣብ ዝዘካትዕ ደብዳብ ነፈርቲ ብምክያድ ሓዊሱ ኣብ ታይላንድ ዝርከብ ግዛት ቦባን ንዝተፈጸመ መጥቃዕቲ ምላሽ ከም ዝሃበት ክትገልጽ እንከላ ሚኒስተር ምክልኻል ፎኖም ድማ ቀዳማይ መጥቃዕቲ ዝፈጸሙ ሓይልታት ታይላንድ ምዃኖምን ኣብ ኮሎምቢያ ኣውራጃ ኣላም ምዃኖም ድማ ገሊጹ ሓደ ስሙ ክግለ ዘይደለየ በዓል ስልጣን ማዕኸን ዜና ሮይተርስ ኣብ ዝሃቦ ቃል ፕሬዚደንት ትራምፕ ንቐጻሊ ምቁራት ግጭት ተወፋይነት ኣለዎ መንግስቲ ኮሎምቢያን ታይላንድ ነዚ ግጭት ንምቁራት ዝኣተዎ ቃል ምሉእ ንምሉእ ከኽብሩ ድማ ትጽኢት ይግበር ክብል ገሊጹ ኣብ ሓምለትን ን100 መዓልታት ጸኒሐ ኣብ መንጎ ሃገራት ደቡባዊ ምብራቕ ኤስያ ዝነበረ ናይ ደም ምስሓብ ኮሎምቢያ ሮኬት ናብ ታይላንድ ብምውንጫፋ ድሕሪ ድማ ታይላንድ መጥቃዕቲ ኣየር ብፍጻማ ድማ ብዓብዩ ተጋዲዱ ድሕሪ ሒደት መዓልታት ትራምፕ ውግእ ደው ከብላ እንተዘይተስማዕሚዐን ኩሉ ዘተ ምግዳል ቀረጽ ኣሜሪካ ደው ከብል ምዃኑ ድሕሪ ምፍርሑ እተን ሃገራት ቀልጢፈን ብዘይ ቅድመ ኩነት ተኹስ ደው ብምባል ድማ ተስማዕሚዐን ነይረን ኣብ ጥቅምቲ ክልቲኦም ወገናት ስምምዕ ተኹስ ደው ብምባል ከም ዝፈረሙን ትራምፕ ነቲ ግጭት ንምውዳእ ታሪኻዊ ዓወት ከም ዝረኸበን ገሊጹ እምበር ድማ ይርስዕን بخالي زينانا دما أمريكا خالي جوجل إيرانويان كم سجوجو سلطان تهران قليصهم لعل 5 إيرانويان سعادة نفارد بسنبت كم ميسا إيرزانا نقيل بوكيران كويت نبيلا ناب إيران كم زعتوا صوتات ملكتو منيستر جوديات وصات تهران توم إيرانويان هاجرون كم استملوا سد مرة جيسو سوى سلطان إميغريشن أمريكا بسطاو مخنيات بزعوات بررا مرة جت خيوكنا خنت سقد مايكالن تقدمت استوارو إيرانويان حجاز نورت مسكرهم كينو إذا مونج إيران أمريكا ساحة زر متحباريو عيال إيرانويان أمريكا خسدوا زجددو ኣብ ሃገሮም ስጋት ስለ ዝስምዖም ከም ዝኾነ ዝገልጹ ዘለዉ ኮይኖም ኣባል ናይቲ ንስደያት ሓገዝ ዝህብ ማሕበር ሕዋት ዝኾነ ኣባ ጆሴፍ ባክ ካብቶም ዝተዋረሩ ክርስትና ዝተቐበሉ ከም ዝርከቦም ድማ ሓቢሮም ብተወሳኺ ገለ ካብኦም ሓደ ጾታውያን ምዃኖም ድማ ኣፍሊጦም እዮም ክርስትና ዝተቐበሉ ኮነ ሓደ ጾታውያን ኣብ ኢራን ከቢድ ሕጋውን ማሕበረሰባዊ ሳዕቤን ይዘጋጥሞም ኣቦ ጆሴፍ ነቲ ምስጓግ ግብረ ክርስትና ዘይኮነ ተግባር ክብሉ ድማ ገሊጾም ዘፍርሕ እዩ ንዓይ ዘተሓላስበኒ ጽቡቕ ኣይኮነን ናይ ሞት በረራ እየ ዝብሎ ድማ ክብሉ ወሲኾም ገሊጾም ሰመዚ ኢራን ኣብቲ ናይ ምምላስ መስርሕ ተሓጋጊዞም እዮም ሓደ ቆንስላዊ በዓል ስልጣን ኢራን እቶም ዝተሰጓጉ ዜጋታት ኣሜሪካ አንጻር ስደናት ወጻእተኛታት ብሕልፊ እኳ ደኣ ኣብ ልዕሊ ኢራናውያን ዘለዎ ዘለዎ ፖሊሲ ኣድሕሪ ምሕንጻጻ ንኽምለሱ ድልውነቶም ኣፍሊጦም ክብል ሓቢሩ ኣብ ሱዳን ልዕሊ 100 ሰባት ሆስፒታል ከም ዝተቐተሉ ዋና ዳይሬክተር ውድብ ጥዕና ዓለም ገሊጹ ዶክተር ቴድሮስ ኣድሓኖም ከም ዝበሎ እታ ኣብ ዞባ ደቡብ ኮርዶፋን እትርከብ ከተማ ካልኦት ዝተፈጸመ ዘሕዝን ቅትለት ብምዃንን ሞያ ጥዕና እውን ዕላማ ከም ዝነበሩ ገሊጹ ሓይልታት ዳዕመ ሰሪዕነት መጥቃዕቲ ከም ዝፈጸምዎ ሰራዊት ሱዳን ማሕበር ሓኻይም እታ ሃገርን ከይሰመለው ሓይሊ ኣየር ሱዳን ኣብ ልዕሊ መንበሪ ከባብታት ዕዳጋታትን ኣብያተ ትምህርትን ማዓስከራትን ብዝፈጸሙ መጥቃዕቲ ብውሕዱ 1700 ሰባት ከም ዝሞቱ ኣብ ኩናት ሕድሕድ እታ ሃገር ካብ ዝተፈጸሙ ደብደባት ነፈርቲ ዝተገበረ ምርመራ ኣመላኺቱ ፕሮጀክት መሰኻኽር ሱዳን
መዓልቱ ሚያዝያ 2023 ጀመረ ግጭት ወታደራዊ መጥቃዕቲ ብዝምልከት ዝዓበየ መረዳእታ ከም ዝረኸበ ድማ ይገልጽ ሴንታነ ዝትካል ከም ዘመላኽቶ ሓይሊ ኣየራዊ ልዕሊ ህዝቢ ዝነብሩ ከባብታት መጥቃዕቲ ሞምባ ከም ዝተጠቐመ ድማ ይገልጽ እቲ ዳታ መጥቃዕቲ ነፈርቲ ውግእ ዘተኮረ ኮይኑ እዚኦም ዕጡቓት ሓይልታት ሱዳን ጥራይ ክንቀሳቐሱ ዝኽእሉ እዮም የኢትዮጵያን ጠላቶች እንደ ጸጉር ቅማል አንድ በአንድ እናራግፋለን። አምባሳደር ሶፊያ ተስፈማርያም ወድ በሻሻ መልስ ህዋቶ ተርከበላ ወድ በሻሻ መበል 20 በዓል ብሔረሰባት ኢትዮጵያ ንጸላእት ኢትዮጵያ ከም ቁማል ሓደ በሓደ ክነራግፎም ኢና ምባሉ ኣብ ትሕቲ ፓርቲ ብልጽግና ፖለቲካዊ ዘተ ኢትዮጵያ ክስካብ ክንደይ ናብ ዝተሓተ ደረጃ ከም ዝወረደ ዘዘኻኽር ኣዝዩ ዘስንብር እዩ ክትብል ገሊጻ ንዜጋታት ምስ ቁማል ምውዳር ምትንኳይ ጥራይ ዘይኮነስ ካብ ሰውነት ምውራድ ጥራይ እዩ እዚ ንፖለቲካዊ ተቃውሞና ወረር ተባይ ብምቕያር ንኢትዮጵያውያን ወገናት ከም ሰባት ዘይኮነስ ከም ክጸርዩ ዘለዎም ተባያት ገይሩ ድማ ይቐርቦም ታሪኽ ብዛዕባ ዝኸቢድ መጠንቀቕታ ድማ ይህብ ሃይነሪክ ሄምለሪ እዚ ንምጭፍጫፍ ከም ቁማል ምጽራይ ዝብል ድማ ቋንቋ እዚ ሙክቶ ነይሩ መራሕቲ ከምዚ ዓይነት ማትሮፈል ምስላዊ ዘረባ ክጥቀሙ ከለው ሞራላዊ ገደብ ጥሕሱ ጭካነ ኢሎም ድኾም እውን ንጎነጽ ባይታ የዳለዉ ኢትዮጵያ ምስ ኢስቶኒያን ስፔንን ኮይና ኣብ 2026 ምክትል ፕሬዝደንት ቤት ምክሪ ሰብኣዊ መሰላት ክትከውን ምምራጻዊ ግምት ብምእታዋ እዚ ዘረባ ድማ ኣዝዩ ዘተሓሳስብ እዩ ኢትዮጵያ መንግስታዊ ብስለት ክተርእየሉ ዝግባእ ድማ ኣለዋ ላዕለወ ሰበስልጣናት ግን ምስቶም ክሕልዎም ዝግባኦም ክብርታት ማለት ክብርን ተሳትፎን ምክብባር ዝጋጨ ዘረባ ድማ ይጥቀመለው እዚ ምትህራም ነተ ወዲ ሰባት ዝካየድ ዘሎ ፖለቲካዊ ፕሮጀክት ዝምልከት ናይ መጠንቀቕታ ምልክት ተባሂሉ ድማ ክጽዋዕ ኣለዎ እቲ ፓርቲ ብልጽግና ከም ዓብዪ ዓወት ዝምክሐሉ ስምምዕ ሰላም ተባሂሉ ዝጽዋዕ እውን ተመሳሳሊ ንሓቂ ዘርግ እዩ ሓቅነቱ ድማ ንጹር እዩ ንርእሱ ጥራሕ ዝውከል ሓደ ውልቀ ሰብኢ ጥራሕ ነቲ ሰነድ ፈሪምዎ ዋላ ሓደ ውክልና ደገፍ ህዝቢ ወይ ምስቲ ሰፊሕ ማሕበረሰብ ሓራ ይኹን ሓይልታት ፋኖ ዝተገበረ ዘተ ድማ የለን ይኹን እምበር ብልጽግና ነቲ ናይ ሓደ ሰብ ውሳነ ናብ ሃገራዊ ታሪክ ብምልዋጥ እቲ ሰብ ድማ ከም ምልክት ሰላም መልዒልዎ ነቲ ኢድ ምሃብ ድማ ከም ድልየት ኣሽሓተ ምሲሉ ድማ ይቐርበሎ እዚ ዕርቂ ድማ ኣይኮነን ፖለቲካዊ ድራማ ወይ ድማ ቲያትር እዩ እዚ ድማ ዝተሓቀነ ዕላማ ኣለዎ ንናይ ሓደ ሰብ ፌርማን ናይ ሓባር ውክልና ብምቕያር ፓርቲ ብልጽግና ነቶም ዝተረፉ ተጋደልቲ ንምውንጃል ንመላእ ማሕበረሰብ ንምትንካፍ ከምኡ እውን ንሕጋዊ ተቃውሞ ጸረ ሰላም ኢሉ ንምፍራጅ ድማ ጅምላዊ ሽፋን ይፈጥር ኣሎ بخالي زينانا دما سمز بين فتن علوا منقس نزكايد وتادرات نمركاب هادن يكايد اللو بسنوت نغو غل وتادرات منقس مدبر تلفزيون تهاجر مقزار سو سلطان كم تقاطر فليتام نيرم انت خونا صاني بريزيدنت معراود افريقاوي تهاجر باتريس تولنت خونات كم تقاطر دما غليصو بتم وتادرات تحيب زنور لعلو تازست سراويت لو مخمس تلاقو دما مجتات حبيرام اللو بخالي زينانا دما هجرات أوروبا يوكرين زلوان دقف صنيعو خمس غطس لفليتان قدامي منيسر بريطانيا كير ستامر بريدن فرنسا مانويل ماكرون مرحا جرمن شانسلر فريكس مرز لو مولان دنو زكايد واخيوا بزعاء امام سلام امريكا مس بريدن يوكرين بلول ميزانسكي دحر مرخاو دقفهم قليص امالو كيف نتن او روسيا زازو تواهيلو زنقف زل امام ياخد قبل بواشنطن ساقطي يقبل الله خمزلو دما ينقر بخالي زينانا دما خالاي غز وطن سلام وشمت قازا خمس قرا قدام منستر اسرائيل غليصو انت خونا غنا زي تفتح غديات كم زل زعمت بنجامين نيتانياهو بزعبات غداي مس بريزيدنت امريكا دونالد ترامب كلازو مخان دما فليتو مراد عتق عتقات حماسن موصا وتادرات اسرائيل كاب صفح خفالتا وشمت يلا خوتم قدم نتات سمع مخانم دما يفلت بخالي زينانا دما كم تقدمنا خنولو صنحنا خور بريدن إسياس أفوركي عدم نقول سلمان بيد عبد العزيز ناي 4 معلتات ناي سرح مبصح نمفصام ناب سعود عرب مرحي يركب الله خور بريدن إسياس أفوركي زمرحلو أخ أبز ناي سعود عرب صانحيتو مثل علوت منقس سعود بمرخاب أب محيال كل تاوزمنات شركنتنكم أون أبزواو هقراو قديات ناي حوار رو حاجة تكورزة تخكايد مدو تتحيزو خمز الله منيستر زيني أطيمان قور مسكال بيكس حبيرو خور بريدن إسياس أفوركي قرن أفريقيا حيالنا يكونات وطرصفين اللو زلو أنيو ناب سعود عرب مقشاز قبر سعر عرو زواقيح بحر مرقاز حيال كتاب تاورو حاتكم زلوان نتن عبيز خي زل صلوان يتزوا مودر تحورات امريت عرو نمكاتن تسعر كم زل دما تنتن يحبرو اب سغر قرنو سودان كونيات حدحد اب ايثيوبيا وشطاو زي مرقا امونغي ارتران ايثيوبيا زلو وطرخوم ون او سوماليا زغصل زلو زي مرقا امونغو ريادن او دابن زكيا زلو وددر مان عبي خيدلا زحالف سومن كوربرين إسياس أفوركي ابو منبر للاوي بيت مخر سودان جنرال عبد الفتاح البرهان بزغورو العلم مسارات عدد من فصانا بور سودان اتيوم بارد ما
ይርስዓን ክልቲኦም መራሕቶም ምዕባል ክልታዊ ርክብ ክልቲአን ሃገራት ኣብ ሱዳን ዘሎ ግጭታትን ምዕባለታትን ከምኡውን ኣብ ዞባውን ዓለም ለኻዊ ጉዳያት ሓበራዊ ረብሓ ዘተኮረ ዘተ ኣካይዶም እዮም ድማ ተባሂሉ ኣሎ ኤርትራ ኣብ ሱዳን ዝካየድ ዘሎ ኩናት ሕድሕድ ነቲ ብጀነራል ዓብደልፈታሕ አልቡርሃን ዝምራሕ ሃገራዊ ሰራዊት ከም ትድግፍ ድማ ይፍለጥ ስዑድ ዓረብ እውን ቀንዲ ደጋፊት ናይቲ ብጀነራል ዓብደልፈታሕ አልቡርሃን ዝምራሕ ሰራዊት ትድግፍ ኮይና ኣብዚ እዋን እዚ ድማ ውግእ ሱዳን ምዕረብ ክረክብ እዚ ድማ ሰራዊት ሱዳን ዓበይቲ ዓወታት ኮይኖም እዮም ዝርከቡ ኣብዚ እዋን እዚ ውግእ ሰላም ምዕረብ ክረክብ ፕሬዚደንት ኣሜሪካ ዶናልድ ትራምፕ ምስ ወራሲ ዓራት ስዑድ ዓረብ መሐመድ ቢን ሳልማን ድሕሪ ምዝራብ ጉዳይ ሱዳን ተስፋ ዘረኸበ ይመስል ክቡር ፕሬዚደንት ኢሳያስ ኣፈወርቂ ኣብ 2023 ናብ ስዑድ ደው ዝገሸሉ እዋን ምስ ሓያለ ላዕለወ ሰበስልጣናት ንግስነት ምስ ወራሲ ንግስነት ስዑድ ዓረብ ዝኾነ ልዑል መሐመድ ቢን ሳልማን ኣብ ርእሲ ከተማ ሪያድ ብምርኻብ ብዛዕባ ክልተኦም ዞባዊ ጉዳያት ኣልዒሎም ተዘራርዮም ምንባሮም ድማ ይፍለጥ بخالي زيننا دما كونريل إبراهيم عثمان عليو لعلوي وتدراو سلفو قوقومو نبر زمرحو لعلوي حلفتن عطقاتن من الشاخل العفار إثيوبيا ترنيفو نعد كاو قال سملو مدلوات تصافيفهم أو دوات إثيوبيا عسكرهم يركبو جنبار ثورة وهجرة وحدنا تعفر دحرني حدا عمت مودة حدش متكعتن مجمار دما دلو مخان قليسو